ሰላምን ጥዕናን ንዓኹም ይኹን ዝኸበርኩም ሰማዕትና። እዚ ሃርሜኒ ሚድያ እዩ። ንሎሚ ሓሙስ 2 ሰነ ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። መራሒ ሊበራል ኣብ መንጎ ህዝቢ ምፍልላይ ንዝፈጥሩ ኮኒኑ። ሕሙማት ቆልዑ ዝኣልዩ ወለዲ መንግስቲ ዝኸፍሎ ረብሓታት ክረኽቡ መርመራ ይካየድ ኣሎ ተባሂሉ። ሪጋ መዓርፎ ነፈርቲ ኣርላንድ ክሳብ ምውዳእ ሳመር ክቕጽል እዩ ይበሃል ኣሎ። ኣብ ኖርወይ ኣብ ወርሓ ጉንበት 21 ሰባት ብሓደጋ ትራፊክ ሞይቶም። ኣርእስተ ዜናታት ክትሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። መራሒ ሰልፊ ሊበራል ዮሃን ፐርሶን ኣብ ቅነ ፖለቲካ ያርቫ ቬካን ኣብ ምውህሃድ ትምህርቲ ሕግን ስርዓትን ኣተኪሩ መደረ ኣቕሪቡ። ንሱ ብዘይካዚ ኣብ መንጎ ኣህዛብ ምፍልላይ ብምፍጣር ቁፅፅር ክህልዎም ንዝደልዩ ሓይልታት ኮኒኑ ኣሎ። ቅነ ፖለቲካ ያርቫ ቬካን ህዝቢ፣ ፖለቲከኛታትን ካልኦትን ኣብ ሰሜናዊ ክፋል ስቶክሆልም ዝራኸብሉ ኣጋጣሚ እዩ። ሸውዓተ ካብ መራሕቲ ሰልፊ ባይቶ ኣብዛ ኣጋጣሚ መደረ ከስምዑ እዮም ብመሰረት ሬድዮ ሽወደን። ሕሙማት ቆልዑ ዝኣልዩ ወለዲ መንግስቲ ዝኸፍሎ ረብሓታት ክረኽቡ ዝብል እማመ ዝቕርብ መንግስቲ ዝሸሞ ምርመራ ክቐውም ምዃኑ ኣገልግሎት ዜና ሬድዮ ሽወደን ሓቢራ። እዚ ኣገልግሎት ህጻናት ደቆም ዝኣልዩ ወለዲ ካብ ስራሕ ብምብኳሮም ዝስእንዎ ኣታዊ ካሕሳ ንምኽፋል እዚ ምርመራ ከጽንዕ እዩ ተባሂሉ። ብዘይካዚ ንናይ ዕድመ ገደብ ምልዓልን ካልእ ኩነታትን እውን ኣብ ግምት ከእቱ ምዃኑ ሬድዮ ሽወደን ወሲኻ ገሊጻ ኣላ። ኣብ መዓርፎ ነፈርቲ ኣርላንድ ስቶክሆልም ናብ መፈተሺ ንምሕላፍ ነዊሕ ሰልፊ ምህላው ብርክት ዝበሉ ጸብጻባት ኣመልኪቶም። ምስ ምብራኽ ቁጽሪ ገያሾ ዝመጣጠን ምቁጻር ሰራሕተኛታት ክሳብ ክንደይ ከቢድ ምዃኑ ዝግባእ ኣቓልቦ ኣይሃብናዮን ጸኒሕና ክብል ዋና ኣካያዲ ስራሕ መዓርፎ ነፈርቲ ኣርላንድ ዮናስ ኣብርሃምሰን ተኣሚኑ ኣሎ። ኣብ መዓርፎ ነፈርቲ ኣርላንድ ዘለዉ ገያሾ ነዚ ኣብ ግምት ብምእታው ካብ ግዜ በረራ ብርክት ዝበላ ሰዓታት ኣቐዲሞም ይመጹ ኣለዉ ክትብል ሬድዮ ሽወደን ጸብጺባ ኣላ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና፣ ዜናታትና ይቕጽል። ኣብ ኖርወይ ኣብ ወርሓ ጉንበት 21 ሰባት ብሓደጋ መኪና ምማቶም፣ እዚ ድማ ኣብ ዝሓለፋ 6 ዓመታት ካብ ተራእዩ ሓደጋታት ዝለዓለ ኣሃዝ ምዃኑ ኖርወይ ቱደይ ገሊጻ። ኣብ ወርሓ ጉንበት ከምዚ ዝበለ ሕማቕ ፍጻመታት ይኽሰት እዩ። ቅድሚኡ እውን ኣብ ሚያዝያ ገዚፍ ሓደጋታትን 13 ሞትን ርኢና ኢና። እዚ ዘሰንብድ ኣሃዝ እዩ። እዚ ዘርእየና ነገር እንተሎ ሓደጋታት ንምውጋድ ኣብ ዝሓጸረ ግዜ እንታይ ክንገብር ከም ዘሎና ክንዝትን ከም ዘሎና እዩ ክብል ኣብ ምምሕዳር ህዝባዊ ጽርግያታት ጉሮ ሬነስ ኣብ ዝሃቦ ጋዜጣዊ ዋዕላ ሓቢሩ። ኣብዛ ዓመት ኖርላንድ፣ ሮጋላንድ፣ ቪከን፣ ቨስቮልድ ኦግ ከምኡውን ቴለማርክ ሓደጋ ትራፊክ ተራእዩለን ዘለዋ ቦታታት እየን። ሞር ኦግ ሮምስዳል ኣብ ምእታው እዛ ሒዝናያ ዘለና ዓመት ኣትሒዙ ዝኾነ ሓደጋ መኪና ኣይተራእየላን። ንጾታ ግዳያት ብዝምልከት ካብዞም 21 ግዳያት እቶም 18 ሰብኡት እዮም ተባሂሉ ኣሎ። 13 ካብዚኣቶም ዕድሚኦም 55 ልዕሊኡን ምዃኑ ምምሕዳር ህዝባዊ ጽርግያታት ኖርወይ ከም ዘተሓሳስቦ ኣመልኪቱ ኣሎ። ብፍላይ ዘወርቲ ብሽክለታታት ሞተር ቀንዲ ተኣፈፍቲ ኣሽከርከርቲ ዝጎደና እዮም ዝበለ ጸብጻብ ኖርወይ ቱደይ፣ ሓሙሽተ ካብዞም ግዳያት ካብዞም ጉጅለ ከም ዝምደቡ ወሲኹ ገሊጹ ኣሎ። ኣብ መወዳእታ፣ ሩስያ ንፊንላንድ ዝውሕዝ ቀረብ ኤሌክትሪክ ኣቋሪጻቶ። ዝዓበየ ኩባንያ ኤሌክትሪክ ዝኾነ ራኦ ኖርዲክ ካብ ዝሓለፈ ቀዳም ኣትሒዙ ንፊንላንድ ዝህቦ ዝነበረ ቀረብ ኤሌክትሪክ ምቁራጹ ተገሊጹ። እዚ ዝተገብረሉ ምኽንያት ክፍሊት ናይቲ ኣቐዲሙ ዝተዋህበ ቀረብ ስለ ዘይተፈጸመ እዩ ኢሉ ኣሎ እቲ ኩባንያ። ኣብ ምቕባል ክፍሊት ቀረብ ኤሌክትሪክ ገለ ሽግራት ከም ዝጸንሑን በዚ ድማ እቲ ቀረብ ክቋረጽ ከም ዝወሰነን ታስ ጸብጺቡ ኣሎ። ራኦ ኖርዲክ ኦይ ጸዓት ኤሌክትሪክ ካብ ሩስያ እናተቐበለ ናብ ፊንላንድ ከከፋፍል ከምኡውን ንብዙሕ ዓመታት ናብ ኖርድ ፑል ክሸይጥ ምጽንሑ ዝፍለጥ እዩ። እምበር ክቡራት ሰማዕትና፣ ብሃርመኒ ሚድያ ንሕጂ ዝተዳለዉ ሓጸርቲ ዜናታት ሃገራት ኖርዲክ በዚ ተፈጺሞም ኣለዉ። ስለ ምክትታልኩም ኣዚና ነመስግን። ሰላም።